ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራን ኬንያን ሓድሽ ስምምዕ ፈሪመን ምህላወንን መራሕቲ ክልቲአን ሃገራት ገይሮም ኣብ ዘለዉ ጋዜጣዊ ዋዕላ ዝቐረበ ዝተፈላለዩ ሕቶታት ዝምልከት ዝወፀ ዜና፣ ኣብ ሕቡራት መንግስታት ኣሜሪካ ሓደ ካብ ዕዉታት ኣብነታውያን ኤርትራውያን ኣውፈርቲ ኣብ ኣትላንታ ዝነበረ መጥቃዕቲ ገጢምዎ ህይወቱ ስኢኑ ምህላዉ ምግላጹ፣ ብኦርቶዶክሳዊት ቤተ ክርስቲያን ኢትዮጵያ ዝተጸውዐ ሰላማዊ ሰልፊ ፍቓድ የብሉን ክብል መንግስቲ ኢትዮጵያ ምፍላጡን፣ ፕሬዚደንት ቱርኪ ረጀብ ጠይብ ኤርዶጋን መንግስቱ ነቲ ኣብታ ሃገር ዘጋጠመ የዕናዊ ምንቅጥቃጥ ምድሪ ዝሃቦ መልሲ ዝቐረበ ነቐፌታ መልሲ ምሃቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነዛ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓበራዊ ሓይሊ ጸጥታን ድሕነትን ኢትዮጵያ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ን12 ለካቲት ክካየድ ዝጸውዓቶ ሰልፊ ፍቓድ ከም ዘይብሉ ኣፍሊጡ። ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ምስቲ ሕጋዊ ኣይኮነን ዝበለቶ ሽመት ጳጳሳት ተተሓሒዙ መንግስቲ ጣልቃ ብምእታውን ብምድጋፍን ማእሰርቲ፣ ስቅያትን ቅትለትን ይፍጽም ኣሎ ብምባል ምእመናን ሰልፊ ከካይዱ ጸዊዓ ኣላ። እቲ ሓድሽ ዝተመስረተ ኣብ ኢትዮጵያ ናይ ኦሮምያን ናይ ብሔር ብሔረሰባትን ሲኖዶስ እውን ኣብ ኣዲስ ኣበባ ብተመሳሳሊ መዓልትን ቦታን ሰልፊ ከም ዝጸውዐ ሓበራዊ ሓይሊ ጸጥታን ድሕነትን ዝሃቦ ሓበሬታ የረድእ። ቅዱስ ሲኖዶስ ኢትዮጵያ ቅድሚ ሕጂ ኣብ ዝሃቦ መግለጺ፣ ኣብቲ ዝተጠቐሰ ዕለት ኣብ ውሽጢ ሃገርን ወጻኢን ዝርከቡ ካህናትን ምእመናን ካብ ኣብያተ ክርስቲያናት ተበጊሶም ኣብ ኣደባባይ መስቀልን ካልኦት ቦታታትን ሰላማዊ ሰልፊ ክገብሩ ከም ዝወሰነ ይፍለጥ። ሓበራዊ ሓይሊ ጸጥታን ድሕነትን ኢትዮጵያ ኣብ ተመሳሳሊ መዓልትን ቦታን ዘይሕጋዊ ሰልፍን ካልእ ጎንጺ ዘስዕቡ ንጥፈታትን ብምጽዋዕ ህይወት ዜጋታት ዝጠፍኣሉ ኣጋጣሚ ንምፍጣር ምልዕዓል ይግበር ከም ዘሎ ምርግጋጽ ከም ዝኸኣለ ሓቢሩ። ብተወሳኺ እቶም ሰልፍታት ከም ሽፋን ብምጥቃም ሃገር ንምጥፋእ ንኽሰርሑ ንጸረ ሰላም ሓይልታት በሪ ከም ዝኸፍት ሰዓብቲ እቲ እምነት ክርድኡ ከም ዘለዎም መልእኽቲ ኣመሓላሊፉ። እቲ መግለጺ እቶም ሰልፍታት ፍቓድ ከም ዘይተዋህቦምን እቶም ነዚ ብምጥሓስ ሰልፊ ዘካይዱ ኣተሓባበርቲ ወይ ተሳተፍቲ ንዝበጽሕ ዝኾነ ጉድኣት ተሓተቲ ከም ዝኾኑ ኣጠንቂቑ። ሰላምን ድሕነትን ዜጋታት እታ ሃገር ንምርግጋጽ ሕጋዊ ስጉምቲ ክወስድ እየ ክብል እውን ኣጠንቂቑ ኣሎ። ኣብ ነፍሲ ወከፍ ክልል ዝርከቡ ሓይልታት ጸጥታ እውን በብኸባቢኦም ዘይሕጋዊ ሰልፍታት ከይፍጸም ዘድሊ ክትትል ክገብሩ ትእዛዝ ተዋሂብዎም ኣሎ። ኣብ ሻሸመኔ ኣብ ዝርከብ ቤተ ክርስቲያን ቅዱስ ሚካኤል ብውሕዱ ሓሙሽተ ሰባት ካብ ዝተቐትልሉ እዋን ጀሚሩ ኣብ መንጎ እታ ቤተ ክርስቲያንን መንግስትን ዘሎ ወጥሪ እናወሰኸ ይመጽእ ከም ዘሎ ይንገር። መንግስቲ ፌደራል ኣብ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዘሎ ኣፈላላይ ብዘተን ብኣሰራርሓ ቤተ ክርስቲያንን ክፍታሕ ኣለዎ ምባሉ ይሕበር። እታ ቤተ ክርስቲያን ግና መንግስቲ ዘውፅኦ መግለጺ ነቶም ብቅዱስ ሲኖዶስ ዝተወገዙ ውልቀ ሰባት ከም ሕጋውያን ኣካላት ኣፍልጦ ከም ዝህብ ትኸስስ። ኤርትራን ኬንያን ዜጋታተን ካብ ናብ ብዘይ ቪዛ ክኣትዉ ከም ዝወሰና መራሕቲ ክልቲአን ሃገራት ኣፍሊጦም። ፕሬዚደንት ኬንያ ዊልያም ሩቶ ምስ ናይ ኤርትራ መዘንኡ ኢሳያስ ኣፈወርቂ ሎሚ ሓሙስ 9 ለካቲት ኣብ ዝሃብዎ ጋዜጣዊ መግለጺኦም ነቲ ሓበሬታ ኣፍሊጦም ዘለዉ። ብዛዕባ እዚ ዝተፈጸመ ስምምዕ ኣመልኪቱ ድማ ፕሬዚደንት ኬንያ ዊልያም ሩቶ ዕብየት ንግዲ ኣብ መንጎ ትካላት ንግድን ህዝብታትናን ዘሎ ምትእስሳር ንምድንፋዕ ካብ ሎሚ ጀሚሩ ቪዛ ንምውጋድ ተሰማሚዕና ኣለና ክብል ሓቢሩ ኣሎ። ዜጋታት ኤርትራን ኬንያን ናብ ክልቲአን ሃገራት ንምእታው ኣቐዲሞም ቪዛ ክረኽቡ እዮም ክሕተቱ ጸኒሖም። ነዚ ሓድሽ ውሳነ ንምትግባር ንሰብ መዚ ውሽጣዊ ጉዳያት ክልቲአን ሃገራት ትእዛዝ ከም ዝተዋህበ እውን ፕሬዚደንት ኬንያ ሩቶ ጠቒሱ ኣሎ። ብጀካ እዚ ኬንያ ኣብ ኤርትራ ኤምባሲ ክትከፍት ከም ዝኣዘዘ ፕሬዚደንት ሩቶ ሓቢሩ ኣሎ። ፕሬዚደንት ኢሳያስ ብወገኑ ሃገሩ ናብ ኢጋድ ክትምለስ እቲ ኬንያዊ መዘንኡ ንዘቕረበሉ ዕድመ ከም ዝተቐበለ ኣፍሊጡ። ብድሕሪ እዚ እዞም ክልተ መራሕቲ ኣብ ቅድሚ ዓለም ለኻውያን ጋዜጠኛታት ቀሪቦም ንዝቐረበሎም ሕቶታት መሊሶም ኣለዉ። እቶም መራሕቲ ጋዜጣዊ መግለጺኦም ምስ ወድኡ ጋዜጠኛታት ዕድል ምስ ተዋህቦም ዳርጋ ኩሉ ሕቶታት ናብ መራሒ ኤርትራ ኢሳያስ ኣፈወርቂ ኣቕኒዑ። ቀንዲ ሕቶታት ድማ ብዛዕባ ምትእትታው ኤርትራ ኣብ ኲናት ኢትዮጵያ ዝነበረ ኮይኑ፣ ሰራዊት ኤርትራ መዓስ እዩ ካብ ክልል ትግራይ ክወጽእ፣ ኣብ ኲናት ትግራይ ክንደይ ኤርትራውያን ወተሃደራት ተቐቲሎም፣ ኣብ ኤርትራ ኸ ምስግጋር ስልጣንን ምርጫን መዓስ እዩ ክካየድ ዝብሉ ሕቶታት እዮም ቀሪቦምሉ። ካብቶም ሕቶታት ዘቕረቡ ሰለስተ ዓለም ለኻውያን ጋዜጠኛታት፣ እቲ ቀዳማይ ሓታቲ፣ ክልቲኦም መራሕቲ ብዛዕባ እቲ መንግስቲ ኢትዮጵያን ትግራይን ኣብ ደቡብ ኣፍሪቃ ዝበጽሕዎ ስምምዕ ሰላም፣ ከምኡ ድማ ምስሓብ ሰራዊት ኤርትራ ካብ ትግራይ ተዛሪቦም ድዮም ዝብል ሕቶ ዘቕረበ ኮይኑ፣ ኢሳያስ ኣፈወርቂ ነቲ ሕቶ መልሲ ክህብ እንከሎ፣ ነዚ ሕቶ መልሲ ክህብ ወኪል መንግስቲ ኢትዮጵያ ኣብዚ እንተዝህሉ ሕጉስ ምኾንኩ ድሕሪ ምባል፣ ኣብ ኢትዮጵያ ንዝመጽእ ዘሎ ሰላም ንምዝራግ ናይ ሓሶት ወሬታት ይዝርጋሕ ኣሎ ክብል እዩ መሊሱ። ንሱ ኣስዒቡ፣ ኣብዚ ዞባ ኣጀንዳኦም ከተግብሩ ዝደልዩ ንኤርትራን ኢትዮጵያን ከጋጭዉ ክጽዕሩ ልሙድ እዩ ክብል መሊሱ። ካብዚ ቀጺሉ ድማ ፕሪቶርያን ናይሮብን ዝተኻየደ ዝርርብ ሰላም ኣካል ናይቲ ኣብ ኢትዮጵያ ዘላቒ ሰላም ንምምጻእ ዝግበር ጻዕሪ ምዃኑ ድሕሪ ምግላጽ፣ ኤርትራ ብዘይ ፍቓድ ልኡላዊት ኢትዮጵያ ኣብዚ ጉዳይ ኣብዚ ኣጀንዳ ኢዳ ከተእቱ መደብ የብላን። ክትወጽእ ወይ ዘይክትወጽእ ዝብል ሕቶ ትርጉም የብሉን። ስለምንታይ የቖጥዖም ኣሎ? ስለምንታይ ምስሓብ ሰራዊት ኤርትራ የሻቕል? መስርሕ ሰላም ኢትዮጵያ ብዘይ ዝኾነ ዕንቅፋት ይቕጽል ኣሎ ኢልና ኢና ንሓስብ። ስምምዓት ፕሪቶርያን ናይሮብን ተፈጻሚ ክኸውን እንተዘይደሊኹም፣ ህላወ ይኹን ዘይምህላው ኤርትራ ከም ምኽንያት ኣይትጠቀሙ። እዚ ምስ ኣተገባብራ እቲ ስምምዕ ዘራኽብ የብሉን ክብል መሊሱ። ጋዜጠኛ ዋሽንግቶን ፖስት ድማ ቀጺሉ ሰለስተ ሕቶታት እዩ ኣቕሪብሉ። ትሕዝቶታት ናይቲ ሕቶታት ድማ ብዛዕባ እቲ ብሰራዊት ኤርትራ ኣብ ኲናት ትግራይ ተፈጺሙ ዝተባህለ ግህሰት ሰብኣዊ መሰላት፣ ኣብ ኲናት ኢትዮጵያ ክንደይ ኤርትራውያን ወተሃደራት ከም ዝተቐትሉ፣ ከምኡ ድማ ንሱ ስልጣን ከረክብ ወይ ምርጫ ከካይድ መደብ ኣለዎ ድዩ ዝብል ሕቶ ኮይኑ፣ እቲ ፕሬዝደንት ግን ኣብ ኢትዮጵያ ይኹን ኣብቲ ዞባ ንዝፍጠር ዝኾነ ጸገም ንኤርትራ ኣይትውቀሱሉ ብምባል ነቲ ጋዜጠኛ እዩ መሊስሉ። ከምዚ ዓይነት ሕቶታት ካብ ሓሶት ዘፍርዩ ናይ ሓሶት ፋብሪካታት ዝመጹ እዮም። እቲ ብዛዕባ ሰብኣዊ መሰላት ዝዛረብዎ ድማ ካብ ሓቂ ዝረሓቐ እዩ። እዚ ምትላል እዩ። እቶም ከምዚ ዓይነት ሕቶ ዘልዕሉ ሕልሚ ናይቶም ነቲ ዕላምኡ ዝወቅዕ ዘሎ መስርሕ ሰላም ንድሕሪት ክሰሓብ ዝደልዩ እዩ። ኩሎም ብዛዕባ ሰብኣዊ መሰላት፣ ግህሰት፣ ዓመጽ፣ ምዝማት ይዛረቡ። እዚ ግና ካብ ሓቂ ዝረሓቐ ፋንታሲ እዩ ክብል መሊሱሎም። ሳልሳይ ሕቶ ዘቕረበ ጋዜጠኛ ድማ ነቲ ኣቐዲሙ ዝቐረበ ሕቶታት ግን ከኣ ዘይተመለሰ ሕቶታት እዩ ንፕሬዝደንት ኢሳያስ ደጊሙሉ። እቶም ሕቶታት ከኣ ኣብ ኲናት ትግራይ ክንደይ ካብ ኣባላት ሰራዊት ኤርትራ ተቐቲሎም፣ ስልጣን ከረክብ ወይ ድማ ምርጫ ንምክያድከ መደብ ኣለዎ ድዩ ዝብል ሕቶ ኣቕሪቡሉ። ነቲ ዝቐረበ ሕቶታት ብቐጥታ ከይመለሰ፣ እዚ ሓሶት ይምርዘኩም ኣሎ። እዚ ናይ ሓሶት ኣተሓሳስባ ሰባት ናብ ግጉይ ኣንፈት ከድህቡ ይገብር ኣሎ። መጀመርታ ነዚ የዐርዩ፣ ድሕሪኡ ኣብ ትኽክለኛ ግዜ ቅኑዕ ሕቶ ሕተቱ ክብል መልሲ እዩ ሂቡ። ብዛዕባ ምምላስ ኤርትራ ናብ ኢጋድ ብዝምልከት ድማ ዞባዊ ምውህሃድ ንዝብል ሓሳብ ንምብርባር ናብ ኢጋድ ክንምለስ ወይ ክንጽንበር ኢና ዝበለ ፕሬዝደንት ኢሳያስ ኣብ መንጎ ክልቲኣን ሃገራት ዘሎ ምትሕግጋዝ ብዘይ ውሁድ ዞባ ክዕወት ከም ዘይክእል ገሊጹ። ሓድሽ ምህዞ የለን፣ ዳግማይ ምህዞ ኣይኮነን፣ እንምህዞ ሓድሽ ነገር የለን። ዝሰርሕ ሓቀኛ ዞባዊ ውድብ ክህልወና ኣዝዩ ኣገዳሲ ስለ ዝኾነ ንኢጋድ ምብርባር ብስም ህዝብታት ቀርኒ ኣፍሪቃ እንገብሮ ግዴታና እዩ ድሕሪ ምባል ነቶም ጋዜጠኛታት ድማ ንዓኹምን ኣብዚ ዞባ ዘሎ ኩሉን ከነረጋግጸልኩም እንደሊ ነገር ደጊም ከምቲ ናይ ቅድሚ ሕጂ ኣይኮነን ኢሉ። ኣብ ኣሜሪካ ኣትላንታ ዝርከብ ሪፓብሊክ ላውንጅ ዝተሰምየ ህቡብ ትካል ለይታዊ ትልሂት ዝውንን ሚካኤል ጊደዎን ብጥይት ተቐቲሉ። ቅድሚ 35 ዓመታት ምስ ሓዉ ካብ ኤርትራ ናብ ኣሜሪካ ዝተሰደደ ሚካኤል ዝበዝሕ ህይወቱ ኣብ ምትእንጋድ ከም ለይታዊ ትልሂት ዝኣመሰለ ንግዳዊ ንጥፈታት ከም ዘሕለፎ ጸብጻብ ፎክስ ኒውስ ሓቢሩ። ወዲ 50 ዓመት ሚካኤል ኣብቲ ዝውንኖ ዝነበረ ዕዉት ትካል ለይታዊ ትልሂት ህቡባት ኣሜሪካውያን ናይ ራፕን ሂፕሆፕን ደረፍቲ የዘውትርዎ ምንባሩ እቲ ማዕከን ዜና ገሊጹ። ንሱ ብቐዳም 4 ለካቲት ኣብ ኣፍ ደገ ትካሉ ብዝተተኮሰሉ ጥይት ህይወቱ ከም ዝሓለፈ ዝሓበረ ፖሊስ ኣትላንታ ጥርጡራት ይሃድን ከም ዘሎ ኣፍሊጡ ኣሎ። በዓል ሓዳርን ኣቦ ኣርባዕተ ውሉዳትን ምንባሩ ዝተጠቕሰ ሚካኤል ሓደ ካብ ዕዉታት ኣብነታውያን ኤርትራውያን ኣውፈርቲ ኣብ ኣትላንታ ምንባሩ ይግለጽ። ፕሬዚደንት ቱርኪ ረጀብ ጠይብ ኤርዶጋን መንግስቱ ንኣዕናዊ ምንቅጥቃጥ ምድሪ ኣብ ዝሃቦ መልሲ ንዝቐረበ ነቐፌታ ብምክልኻል ብመጠን እቲ ሓደጋ ምድላው ኣይከኣልን ነይሩ ኢሉ። ኣብ ቱርክን ሰሜን ሶርያን ብሰንኪ ምንቅጥቃጥ ምድሪ ኣስታት 16,000 ሰባት ከም ዝሞቱ ተረጋጊጹ ኣሎ። ነቐፍቲ እቲ ኣብ እዋን ሓደጋ ዝተዋህበ ምላሽ ኣዝዩ ከም ዝደንጎየ፣ መንግስቲ ድኹም ምድላው ከም ዝነበሮን ሓቢሮም። ኤርዶጋን መንግስቲ ገለ ጸገማት ከም ዝተራእይዎ እኳ እንተተቐበለ፣ ኣብዚ እዋን ግን እቲ ኩነታት ኣብ ትሕቲ ቁጽጽር ከም ዘሎ ተዛሪቡ። መራሒ ቀንዲ ተቓዋሚ ሰልፊ ፖለቲካ ቱርኪ ከማል ክሊችዳሮግሉ ብወገኑ ንሓሳብ እቲ ፕሬዚደንት ብምንጻግ በዚ ተሓታቲ ዝኸውን ሓደ ሰብ እንተሃልዩ ኤርዶጋን እዩ ኢሉ። ድሕሪ እቲ ኣብ ደቡባዊ ቱርክን ሰሜን ሶርያን ብሶኑይ ክልተ ግዜ ዘጋጠመ ከቢድ ምንቅጥቃጥ ምድሪ ካብ ሞት ዝተረፉ ሰባት ናይ ምርካብ ተስፋ እናማህመነ ይመጽእ ምህላዉ ይግለጽ። ብዘሎ ሓበሬታ ዛጊት ኣስታት 16,000 ሰባት ከም ዝሞቱ ክረጋገጽ እንከሎ፣ እቲ ቁጽሪ ግን ገና ክውስኽ ከም ዝኽእል ምልክታት ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።